مش حصلنا ليس مع نقدر تقطعنا في البيت احنا ما مركنا منه ولا هنا تشجعنا دبرنا نقول عنك بالك. Evgeny Prigozhin is in St. Petersburg, Russia, the same city as Putin. الفرضوه فينا الفلول الانقلابية ونتهز من معكنا للضربة. أعرض لكم عزو السلام تاني بصحكم كبرات تعزبتنا مباركس نايزي ساعة زيزينا حجالكم بيتيالله مجمر تاقن أرستاتو إرترا أب كبر حج موساس تساتفون نعسرت عمتات تستعسروا وين أمنتن تفتحهم سودان جنرال حمد تكينا دهرمو اللعون فلما أوان ترأيو نيجر مرح فاغنر نوتادراو علوان منكس زرلو دقف قليتسو زبلو زياناتات حزمت عكمار لخو سناي مكتتال إرترا أب كبر حج موسى زيت تساتفون نعسرت عمتات تستعسرون وين أمنتن تفتحهم عم قابل كلتشان عسر شمونتن عرس مرا أبسن سرعات كبري حج موسى محمد دنو تستعسفوا كمون كلمو أب تكم تخلتشان عسر تشوعتن بقدا بيت مرتي أدياء الإسلامية أسمرا أبستل على نعبي نلالحموش عمتات تأسيرهم تسنح من إسياتن سبوتن زحلف قدام كم استفتحوا من جتات نبي بسر رقاقتهم زياتهم أبو تادراوي أبياتهم أسرت تأسيرهم كم زنبرو زنقرد لهم أب حاش فراي علان متكل أبياتن بزين أبور كسن فردن بألما ما تداوبينهم كابز تسنحوا أما أيت زكاتات مودة تاريفهم تسنحوا مخانهم اتحبرتا يرد بتوسخي أبتي بتصنع زحلو بيت مأسرتي ما يسروان أستات عسرت عمت تأسيرهم تسنحوا عسر سلستوين جلاوين أمنتي أبز حلف حموس كم استلقاقو اتسترخ بحبرتا الرقاكرتس أبال بورد ريليز إرترا أت يوهانس ألولان بيس أبزها بحبرتا كابتوم استفتحوا وتنشوعات تدك أنستيو مخانن الرقاكتسو زياتهم ون بسنك أمنتهم أبستفلا لي أقد أمتات كاب هايمونتا ونفتاتن متأخاباتن شجاوي مستوى دمخانهم ينقرلهم قداي بيت مرتديا استلعلنا عبل موتن قبرن شماقلن الشيخ موسان استفتر خونتات أخاب استأسرونا أشو تمهارو تحت أدمى من إسياتن دك أنستيون ببقوان خفتهم صنحهم تفليتو اللو أتوم حجي تفتحهم زلو سبات بلكع كندي مخانم وكوانت دي تفلتا كالأوتا كايت تابيت مرتزنا ورقن كان تأسيرهم كم زلو يفلات بيت مرتي أدياء الإسلامية إذا بيت مرتي أب آخرها أسمرع تركب أسات سلسة شحت مهارو كتمر عقم الزلو بيت مرتيام أما فرق مسكرم كلتشحن عسر شوعتن منكستي إرترا كم كلن زي منكستاين أبيعتت مرتخت عدسو حدر أخفر رسن أب تحت منقص تخطأتون مئزازون لازم استقاموا حج موسى محمد نور زركبهم كلهم أكاد تام إسارو من يذكر حج موسى نت منقص زم حلالفون من رحب مقام بعيسات كم تخلتشن عسر شوعتن مستمهرون ولدن أب استأكبلون ترير مدر أب اسمع لوان بحيلتات أتا منقص تغيدهم أخيبا بفلاي زربانايتهم أبون بفيديو كليبات أب محبرة ميديا خزور ترأيو أزيز من كاليو نعشو تمهرو من إسيات سبوتنا نستنبر تأخريا بسلاسن حدن تكمتي كلتشن عسر شوعتن دحر قطري كاب آخريا نقيلون مأكل قرناتات أسمرا أفدق منستريت مرتي زاب تحونا عبي بصعوق تخصو كان تتبتنا أب آخريا صعوق مأسرتن حلوانا سعبو أب دحرنا تنت إيرترا بفلاي أب ترأس ختما كم زعم مسألة تقاوم أنصار منقستي بهزبي بعلخو الدبن كايدن نايم جمرتا مخانيز نقار نتأم فارق مسكرم كلتشحن عسر شوعتن تابيت تمرتنا منقستي كتساقاقر نزبت صحا زوار ملقتي زابيت تمرتي بغنزب هزبي سلسته سرحت نهزبون سلازخونت منقست عورساني إلهم كم استقامو شماقلتاتن أكايدتن كسا حجة أسيرهم زلو يوم منقستي إرترا كابز تتقص عمتات حيزو أحدارت بيت تمرت حرشان تكنيكن حقاز أبدا كم حرد تركب بيت تمرت تكنيكن دمبوسكو بيت تمرت دبرت قدست مريم أسمران كالوت أرثوذكس اسلمنا كاثوليكاويت بيت كريستيانن امنت ميسيون زمحدرا نزنبر أبيات تمرتي هاجيريو منقستي إرترا إذن تكالات نأواج 73 1995 مسرت مقبار كم زورة سيز قلتس كم سعبينو حج موسى دحرنا أستاد حموش أوار حصنع مأسرتي أما بل 93 أدمهم أما قابيت كلتشن 10 شمونتن أبيت مأسرتن كلو خمز عرفون أبتعلز تفتسم سنة سرعت قبرهم توسخ عقرقرن الماما مأسرتن ناس يبون يرو تم رئيس حج موسى السنة من إسيات كم من برقزهم آخريا نابتي أما أكل كتما زولو مسجدنا تقعزو بوليس بقاتتا نام مقابر كخودو كان تحبروهم فانتيسهم دحر محلاف نابتي مسجد آتيهم بدحرزي سنة سرعت قبري أما مقابر الشيخال أمين مستفتسمة تداليهم منت مقابر بزوريا خيبهم زنبرو تادرات بوليسن أبالات تتام فلاي نتهم من إسيات زخونو كات تقصر كم زي وطب مقبار أبت أحد داوغينهم فلما نبعد أبيتو خمزة تومن ببقوان دمانا بستفل علي أبيتو بات مأسرتي فحكم زبلو من أب جزيو تقاليح من باري ذكر بزي قداي تمهارو زنبرو كساب شمون تعمد زعدو أمزاناتن تحت عدمان كي ترفة كاب حدا كساب كل تعمد زخون أب علا تأسيرهم كم استساقيو استرخ بحبريتاي تكس حج موسى محمد نور أبال من قصاص تقادلو حرنت إيرترا خوينهم كم استقالسو مرد أطاطات يحبرو أبال كوميشن ريفرندم كوميشن قوام إيرتران زنبرا حوام قدم تقالالاي دكتور طه محمد نورون بتماساسالي أبيت مأسرت 5 موتا يذكر دحرتو
እቶም ስሙይ ኣቦ ሓጂ ሙሳ ምእሳሮምን ኣብ ቤት ማእሰርቲ ምሟቶምን ኣብ ልዕሊ መንግስቲ ኤርትራ ከቢድ ወቀሳን ነቐፌታን ስዕብ እዩ። እንተኾነ መንግስቲ ሽዑውን ዝኾነ ምላሽ ኣይሃበን። ብዘይካዚ ኣብ መፋርቕ መጋቢት 2023 ልዕሊ 170 ምዃኖም ዝተገልጸ ተምሃሮን መምህራንን መንፈሳዊ ኮሌጅ ነገረ መለኮት ደብረ ሲና ዕዳጋ ሐሙስ ኣስመራ ብጅምላ ተወሲዶም ኣብ ዓዲ ኣቤቶ ተኣሲሮም ከም ዘለው ካብ ቤተሰብን ካብ ኦርቶዶክሳዊት ቤተክርስትያን ኤርትራ ሰሜን ኣሜሪካ ዝተረኸበ ሓበሬታ ኣረጋጊጹ። እቲ ካብዚ ምስረት ልዕሊ 5 ዓመት ዝገበረን ብኦርቶዶክሳዊት ቤተክርስትያን ኤርትራ ከም ዝመሓደር ዝግለጽ መንፈሳዊ ኮሌጅ ሓያል ተምሃሮ ከም ዘፍረየ ዝፍለጥ ኮይኑ እዚ ሕጂ ዝተገብረ ኣልማማ ማእሰርቲ ምዕጻው እቲ ቤት ትምህርትን ግን መበገሲኡ ብንጹር ኣይተፈልጠን። መዓልቲ ብልኩዕ ዘይፈለጥዎ ግን ኣብ ሳልሳይ ሰሙን ወርሒ መጋቢት ኣብ ትምህርቲ ከለዉ እንዳጸጥታ መጺኦም እንተላይን መምህራኖም ኣኪቦም ዓዲ ኣቤቶ ኣትዮሞም ዝበለ ሓደ ሓውስ ተኣስሮ ወሃብ ሓበሬታ መግቢ ነብጽሐሎም ኢና ምርኻብ ግን ኣይፍቀድን እዩ። 4 ወርሒ ኮይኑ ድማ እንታይ እቲ ምኽንያት ኣብ ከመይ ኩነታት እዮም ዘለው ምንም ዝተሓበረና ነገር የለን ጨኒቑልና እዩ ዘሎ ክብል ኣምሪሩ ንቢቢሲ ገሊጹ። ብተመሳሳሊ ቅድሚ ወርሒ ኣቢሉ ኣባፀ መንፈሳዊ መዛሙር ኣብ ምስራሕን ዝዛመድ ሃይማኖታዊ ንጥፈታትን ዝነበሩ ወንጌላውያን መንእሰያት ብእኩብ ተወሲዶም ተኣሲሮም ከም ዘለውን ድሃዮምን ኩነታቶምን ከም ዘይፍለጥ ካልእ ኣብ ኤርትራ ዝተረኸበ ምንጪ ሓበሬታ ኣረጋጊጹ። እቲ ብግሰት ናጽነት እምነት ዝኽሰስ መንግስቲ ኤርትራ ኣብተን ፍቑዳት ዝብለን ሃይማኖታት ከይተረፈ ኢዱ ከም ዝእቱን ነጻ ኣተሓሳስባ ዘለዎም ሰዓብተን ከም ዝኣሰርን ብተደጋጋሚ ዝግለጽ እዩ። መንግስቲ ነቶም ብዘይካ እምነቶም ካልእ በደል ዘይብሎም ኣብ ፈቐዶ ኣብያተ ማእሰርትን ኮንቴይነራትን ተኣሲሮም ዘለዉ ዜጋታት ክፈትሕ ተደጋጋሚ ለባዋታት ይቐርብ እዩ። ሰመዚ መንግስቲ ኤርትራ ጭጣት እኳ እንተዘየቕረቡ ኣብ ዝተፈላለየ ኣጋጣሚታት ተን ኣብያተ እምነታትን ሰዓብተንን ብደገ ከም ዝምወላን መሳርሒ መንግስቲ ወፃኢ ምዃነንን ክኸሱ ይስምዑ። ሱዳን ጀነራል ሕመቲ ኩናት ድሕሪ ምውልዑን ፈለማ እዋን ተራእዩ። መርሒ ናይቶም አንጻር ሱዳን ዝዋግኡ ዘለዉ ሓይልታት ኣድዒም ኣልሰሪዕ ጀነራል መሐመድ ሓምዳን ደጋሎ ኩናት ኣብ ክፍሊ ሚያዝያ ድሕሪ ምውልዑን ፈለማ እዋን ብቪድዮ ተራእዩ። እዚ ከምዚ ኢሉ እንከሎ ሓይልታቱ 3 ነፈርቲ ውግእ ሓይሊ ኣየር ሱዳን ከም ዘዕነዉ ምንጭታት ሓቢሮም ኣለዉ። እቲ ቀጢን ኢዱ ምዝተረፈ ኣካላቱ ኣጥቢቑ ሒዙ ዝረአ ሕመቲ አንጻር ኣዛዚ ሰራዊት ሱዳን ጀነራል አልቡርሃን ዘለዎ ልሙድ ቁጣዕ ክገልጽ ይስማዕ። እቲ ኣብ መወዳእታ 4 ዘዕድሚኡ ጀነራል መሐመድ ሓምዳን ኣብ ፈለማቱ ውግእ ወሲሉ ተባሂሉ ይንገረሉ መንባሩ ይዝከር። ኣብቲ ሓይልታቱ ብትዊተር ዘውፅዎ ቪድዮ መቐናቐንቱ ለውጢ እንታርእዩ ብወገኑ ኣብ ውሽጢ 72 ሰዓታት ምቁራፅ ተፃውኦታት ክገብር ድሉ ምዃኑ ተዛሪቡ። እቲ ኩናት ዕንወት ብምውራዱ ንህዝቢ ሱዳን ቅሬታ ዝሓተት ሕመቲ ሓይልታቱ ተገዲዶም ዝኣተውዎ ምዃኑ ይምጉት። ኣብቲ ናይ 5 ደቂቕ ቪድዮ ኣብ ልዕሊ እቲ ኣብ ርእሲ ከተማ ካርቱም ዝካየድ ዘሎ ስርሒታት ሰራዊት ሱዳን ዝመርሕ ዘሎ ላዕለዋይ መኮነን ጀነራል ያሲር አልዓጣ ዘለዎ ተሪር ንቐፌታ እውን ኣስሚዑ። እቲ ብተዋጋእቱ ተኸቢቡ ዝረአ ጀነራል ዳጋሎ እቲ ኣብ ካርቱም ክረአ ዝጸንሐ ዝምታን ራስያን ሓይልታቱ ከም ዘይፈጸሞ ተዛሪቡ። ዞባ ውድብ ኢጋድን ካልኦት ወገናትን ዝተፈተነ ምቁራፅ ተፃብኦታት ብደጋጋሚ ክጠሓስ ብምጽንሑ እቲ ኩናት ይቕጽል ከም ዘሎ ይፍለጥ። ዳጋሎ እቲ ቀንዲ ደጋፊኡ ዝነበረ ፕሬዚደንት ነበር ዑመር አልበሽር ኣብ ሚያዝያ 2019 ብህዝባዊ ናዕቢ ድሕሪ ምእላዩ ኣብ ዝተመስረተ መሰጋገሪ መንግስቲ ምክትል ልኡላዊ ቤት ምኽሪ ብምዃን ኣብ ትሕቲ ጀነራል ዓብደልፈታሕ አልቡርሃን ሰሪሑ። እንተኾነ ግን ኣብ ጥቅምቲ 2021 ንሱ ዝርከቦም ሓይልታት ጸጥታ ኣብ ልዕሊ እቲ ድኹም መሰጋገሪ መንግስቲ ወተሃደራዊ ዕልዋ ምፍጻም ስልጣን ጨቢጦም። ኣብ ፈለማ ናይዚ ዓመት ግን ሕመቲ እቲ ዕልዋ ጌጋ ምንባሩ ተዛሪቡ ነይሩ። ምስ ምድብ ሰራዊት ዝነበሮ ዝምድና እናሓርፈፈ ድሕሪ ምምጽኡ ከዓ ምስ ጀነራል አልቡርሃን ኣብ ምትፍናን ኣትዩ። አልቡርሃን ሓይልታት ኣልሰሪዕ ኣብ ውሽጢ 2 ዓመታት ኣብ ምድብ ሰራዊት ተጸንቢሮም ከሕንፈጹ ዘውፅኦ እማመ ብጀነራል ዳጋሎ ተቐባልነት ኣይረኸበን። ሓደ ካብቶም ቀንዲ ምስ መስርሕ ምስጋር ዝተሓሓዝ ጉዳይ ነቲ 100,000 ዝግመት ዝነበረ ንሱ ዝመርሖ ወሃቢ ደገፍ ተወርዋሪ ሓይልታት ናብ ምድብ ሰራዊት ምስ ተጸንበረ ድሕሪኡ መንነት ሓድሽ ሓይሊ ይምርሓዮ ዝብል እዩ። በዚ ዝተላዕለ ወጥሪ ድማ ብ15 ሚያዝያ 2023 ናብ ቁልዑ ውግእ ሓድሕድ ኣትዮም። እቲ ኩናት ኣብቲ ሃገር ቅትለት ሰፊሕ ምፍንቓልን ዕንወትን ዝርከቦ ከቢድ ሰብኣዊ ቅልውላው ኣስዒቡ ይርከብ። ወግዓዊ ፀብፀባት ከም ዝሕብርዎ ዛጊት ኣስታት 3000 ሰባት ኣብቲ ኩናት ሞይቶም ኣለዉ። እንተኾነ ግን እቲ ቁፅሪ ካብኡ ንላዕሊ ክኸውን ከም ዝኽእል ይዝግመት። ኣብቲ ዝኸፍአ ጎንፂ ዝተራእየሉ ዞባ ዳርፉር ጥራይ ኣስታት 11,000 ሰባት ከም ዝተቐትሉ ይዝግለጽ። ሓይልታት ኣልሰሪዕ 3 ነፈርቲ ዓንዮም። እዚ ከምዚ ኢሉ እንከሎ ሓይልታት ጀነራል ሕመቲ ኣብ ካርቱም 3 ወተሃደራዊ ነፈርቲ ሰራዊት ሱዳን ከም ዘዕነዉ ምንጭታት ሓቢሮም። እተን ነፈርቲ ውግእ ኣብቲ ሰሜን ካብ ከተማ ካርቱም ዝርከብ ማዕስከር ሓይሊ ኣየር ዋዲ ሴድና ዝነበራ እየን። እቲ ማዕርፎ ነፈርቲ ዜጋታት ወፃኢ ኣብ ምውፃእ ዝተፈላለየ ሃገራት ዝተጠቕማሉ እዩ። ሓይሊ ኣየር ሰራዊት ሱዳን ካብቲ ማዕስከር ብምብጋስ ኣብ ልዕሊ ሓይልታት ኣልሰሪዕ ደብዳባት ከካይድ ምጽንሑ ይፍለጥ። ብሓሙስ ሓይልታት ዳጋሎ ካብቲ ኣብ ከባቢ ባሕሪ ዝርከብ ወሰናስን ፈለግኒል ናብ ማዕርፎ ነፈርቲ ደብዳባት ከቢድ ብረት ኣካይዶም ነይሮም። ሰራዊት ሱዳን ብወገኑ ኣብታ ከተማ ከካይዶ ዝጸንሐ ደብዳባት ነፈርቲ ይቕጽሎ ከም ዘሎ ተፈሊጡ። ኣብታ ከተማ ብለይቲ ዝካየድ ደብዳባት ዝበዝሐ እዋን ሲቪላውያን ግዳያት ከም ዝገብር ፀብጻባት ይሕብሩ።
ኒጀር መርሐ ቫግነር ንወታደራዊ ዕልዋ መንግስቲ ዘለዎ ደገፍ ገሊጹ። መርሐ ዕሱብ ጉጅለ ቫግነር የቪጌኒ ፕሪጎዚን ወታደራዊ ዕልዋ መንግስቲ ኒጀር ከም ዝድግፍ ገሊጹ። ኒጀር ሓንቲ ካብ ቀንዲ መሓዛ ምዕራባውያን ሃገራት ምዃና እያ ትፍለጥ። ኣብቲ መንገዲ ማሕበራዊ መራኸቢታት ቴሌግራም ዝተዘርግሐ ዘይተረጋገፀ ድምፂ ፕሪጎዚን እቲ ዕልዋ ኣቐዲሙ ክግበር ዝነበሮ ምዃኑ እዩ ዝዛረብ። ኣብ ኒጀር ዘጋጠመ ህዝቢ ኒጀር ኣንጻር ናይቶም ኣብ ልዕሊኡ ሕግታት ህይወቶም ክገድዱ ዝደልዩ ገዛእቱ ዝተላዕለዩ ከም ዝበለ ኤኤፍፒ ሓቢሩ። ኣብ መሬት ዘን ሃገራት እዚኣተን ነቲ ናይ ብሓቂ ስርዓት ግልያነት ንምቕጻል ብዓሰርተታት ኣሽሓት ዝቑፀሩ ወታደራት ዘሰልፉ ናይ ወፃኢ ተልእኾታት የዋፍሩ። ፈረንሳን ኣሜሪካን ኣብታ ብማዕድን ዩራኒየም ኣብ ምምዕባል ኒክሌራዊ ኣፅዋርን ፀዓትን ዝውዕል ሃብታም ዝኾነት ሃገር ወታደራዊ ማዓስከራት ከም ዘለወን ይፍለጥ። እቲ መሓዛ ምዕራባውያን ሃገራት ዝኾነ ፕሬዚደንት መሐመድ ባዙም ካብቲ ማል ረቡዕ ዓጋሚ ምሸታት ሒዙ ብወታደራዊ ሓለዋ ቤት መንግስቲ ተታሒዙ ከም ዘሎ ይግለጽ። ቅድሚ ሓደ ሰሙን ኣብተን ዕሱባት ተወጋእቱ ክነጥፉለን ዝፀንሑ ሃገራት ኣፍሪቃ ዘካየድዎ ውግእ ክቕፅል ምዃኑ ፕሪጎዚን ሓቢሩ ምንባሩ ይዝከር። ወታደራት ቫግነር ኣብ ማሊን ሪፓብሊክ ማእከላይ ኣፍሪቃን ኣብ ውሽጢ ሓይልታት ፀጥታ እተን ሃገራት ተለጢፎም አንጻር ዕጡቃት ተቃወምቲ ክዋግኡ ምጽንሖም ይፍለጥ። አንጻር ጭፍራታት ገበናትን ኣሸበርትን ኣብ ዝግበር ዝኾነ ውግእን ንረብሓታት ህዝብተን ሃገራት ንምክልኻል ሓገዝ ጉጅለ ቫግነር እንተተደልዩ ስምምዕ ምስ ተበፅሐ ነቲ ዕማም ብቁልጡፍ ንምፍጻም ድልዋት ኢና ክብል ተሰሚዑ ነይሩ እዩ። ኣብ ዝሓለፈ ዓመት ክልተ ጎረባብቲ ሃገራት ማሊን ቡርኪና ፋሶን ጅሂዳዊ ምንቅስቓሳት ዝፈጠሮ ቅልውላው ዝመበገሲ እዩ ዕልዋ መንግስቲ ኣጋጢምዎን እዩ። እዚ ኣብ ኒጀር ተፈጢሩ ዘሎ ናዕቢ ብሰንኪቲ ይህላውን ወታደራዊ ስርሒታት ቫግነር ኣብቲ ከባብን ኣብ ምዕራባውያን ተፈጢሩ ዘሎ ጭንቀት ኣብ ዝዓርገሉ ዘሎ እዋን ዝመፀ እዩ። ጽልዋ ሩስያ ኣብ ኣፍሪቃ ንምስፋሕ ድሌት ዘለዎም ፕሬዚደንት ቭላድሚር ፑቲን ካብ ሓሙስ 27 ሓምለ ጀሚሩ ንመራሕቲ ኣፍሪቃ ይእንግድ ኣሎ። ፕሪጎዚን አንጻር መንግስቲ ሩስያ ዕጥቃዊ ናዕቢ ድሕሪ ምክያዱ ንፈለማ እዋን ኣብቲ ዋዕላ መራሕቲ ኣፍሪቃን ሩስያን ዝካየደላ ዘላ ከተማ ፒተርስበርግ ተራእዩ ኣሎ። ንሱ ምስ ላዕለዋይ በዓል ስልጣን ሪፓብሊካን ማእከላይ ኣፍሪቃ ኣምባሳደር ፍሬዲ ማፖካ ሰላምታ ክለዋወጥ ተራእዩ ዘሎ። ድሕሪ እቲ ናዕቢ ምስ ፕሬዚደንት ቭላድሚር ፑቲን ከም ዝተራኸበ ይንገረሉ። ወታደራት ቫግነር ኣብ ማሊን ሪፓብሊክ ማእከላይ ኣፍሪቃን ኣብ ውሽጢ ሓይልታት ፀጥታ ተን ሃገራት ተለጢፎም አንጻር ዕጡቃት ተቃወምቲ ክዋግኡ ምጽንሖም ይፍለጥ። ኣብ ዝተሳተፈሉ ውግኣት ገበናት ኩናት ከም ዝፈጸሙ ሕብራት ሃገራት ይኸስስ። ብሪጣንያ ብሰንኪቲ ጉጅለ ኣብ ኣፍሪቃ ዘካየደ ወታደራዊ ንጥፈታት ኣብ ልዕሊ መራሕቱ ዝርከብዎም 13 ውልቀ ሰባትን ትካላትን ንግድን እገዳ ኣንቢራላ። ካብቶም ማዕቀብ ተገይሩሎም ዘለዉ ውልቀ ሰባት ሓላፊ ዝርሒታት ትጉጅለ ኣብ ማሊ ኢቫን ኣሌክሳንድሮቪች ማስሎቭን ኣብ ማእከላይ ኣፍሪቃ ዝርከብ መዘንኡ ኮንስታንቲን ኣሌክሳንድሮቪች ፒካሎቭን ይርከብዎም። ኣሜሪካ ብወገና ኣባላት ቫግነር ብወርቂ እቲ ኣህጉር ጅብኦም የኻዕብቱ ከም ዘለዉ ትኸስስ። ፕሪጎዚን ግን ኣብቲ ኣህጉር ዘሎ ንጥፈታቶም ካብኡ ፍልይ ዝብል ምዃኑ እዩ ዝምጉት። ኣብ ኩለንተን ክንሰርሓለን ዝፀንሐና ሃገራት ንሰርሕ ኣለና ወይ እዚ ሕጂ ንሰርሖ ዘለና ናይ ምትሕባርን ልምዓትን እዩ ክብል ተሰሚዑ። እምባርከስ ዝኸበርኩም ተኸታተልትና ንሎማዓንቲ ተዳልዩ ዝነበረ ዜና እዚ ነይሩ። ሓደሽቲ ዜናታት ንምክትታል ሰብስክራይብ፣ ሸር፣ ኮመንት፣ ላይክ ምግባር ኣይትረስዑ። ሰላም።